ኣብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮይንካ። ሽፍታ ልበይ፣ ሽፍታ ልበይ። ወላ ኣልዒልካ ጥራይ እኮ ኢኻ ትሓብረኒ። ዓርሳ፣ ሓንቲ መዓልቲ ብዛ ውሽጠይ ዘይትኣትው ነይራ። ብፍቕረይ ምተገረመ። ክገርመካ ከማይ ገለ ዘፍቅረኪ ሰብ የለን። ዳንኤል፣ ከምዚ እምነትካ? በቃ ኣኺልካ ከምዚ እዩ ዘሎ ኣተሓሳስባ። እወ፣ እወ፣ ሂራ እንታይ ኮንካ? ትዕሹ ኣለኻ መስለኒ። ኣበይ ዘላ ደኣ ኣላ ንዓይ ተቕንኣኒ? ኣነ እኮ ንያት። ኢሂ፣ ካባይ ጽብቕ ጓል ሻሂ ስተ ክትፈልጥ ዲኻ? ኣይፈልጥን። ናይ ንያት ሓፍተይ ፍቕሪ ከም ዘይወጸሉ እንታይ ተረጋግጺ? ሄሪ፣ እንታይ ዓይነት ዘረባ፣ እንታይ ማለትኪ እዩ? ኣርሱ፣ ኣነ ትሓዝነሉን ትደምዕሉን ፍቕሪ ክጅምር ይደሊ። መሐጎሲ ክኸውን ጥራሕ እየ ዝደሊ። ኣርሱ፣ እዚ ትብልዮ ዘለኺ ፍጻመ ግን ቅድሚ ኣነ ንስኺ ፍቕሪ ምጅማርና እዩ ነይሩ። ኣታ ኺድ ሓሳዊ፣ ሕጂ ደኣ ኣፍሊጠካ እዩ። ፍቕሪ ንያት ኣይወጸልካን ምሽ? ኪድ ተወሸማ። ከመይ ድያ ዓይነት ሸላሕ ርእሲ ኲናት እያ እታ እዚኣ? ሓንቲ መደብ ደይብላስ መደብ እየ ርእየ ዶ ገለ ዶ ትብለኒ? እንታይ ደኣ ኮይኑ ደዊሉለይ? ክድውሎ እንደሊ ማለት ድዩ? ኣነ እኮ ክትጥንቀቕ እምበር ከባእሰኩም ኢለ እኮ ኣይኮንኩን ሓሲበዮ። ወይ ኣነስ ሕማቕ ሰብ እየ ጓለይ፣ እንታይ መዓት እዩ ጓለይ? ንስኺ ኮንክን ኣባኢስክና። ንስኺ ደኣ ደይግቡእኪ ኢኺ ጌርኪ። ካበይ ሓሊፉ ደኣ እምበር? ሕጂ ደይኮንካ ንንያተይ ብፍቕሪ ሞተላ ገለ ክትብል ጸናሕካ። እወ ብፍቕራ ደኣ ይሞተላ እታ ዳና ዓርከይ። ምስ ካልእ ወዲ ክትሰዓዓም ርእያ ግን ክቐትላ ጥራይ ትኽእል፣ ካልእ ወላ ሓንቲ ክገብር ኣይክእልን። ዋእ፣ ኣታ ሰናይ ክንደይ ከፊታ ኣተሓሳስባኻ። እታ ኣኒቨርሰሪ እኮ ጠቒማትካ እያ ንዓኻ። እንታይ ክጠቕመኒ ደኣ መሊሳ እምበር ቀርሲሳትኒ። ኣነን ሰናይን ምስ ኤክስካ ዓሪቕናካ። ሳላና ፍቕሪ ጀሚርካ። ክትጋብዙና እዩ ከማን ዝግባኣኩም። ምሽ ዶ? ክንጋብዘካ ኸኣ። ንምዃኑ እንታይ የንጸላልወኒ ኣሎ ተረዲእኪ ኣሎ ድዩ? ናይ ፍቕሪ ድራር ተተረፈስ ዋላ ቡን ከማን ኣይትብሉና። ንያት፣ እንታይ ክትብሊ ኣለኺ? ብዛዕባ እንታይ ይዛረብ? ብዛዕባ መን ክዛረብ ደኣ? ብዛዕባኻን ብዛዕባ ኣርሴማን እዛረብ ኣለኹ። ምስ ኣርሴማ ተባኢስና ኢና። እንታይ? ንሕና ተባኢስና ኢና። ሕጂ እስኺ ምስ ኣፍቃሪኺ ከይትበኣሲ ጥራይ ሕሰቢ። ዋ፣ ኣታ እንታይ ኢኻ ትብል ዘለኻ? እንተኾንኩም ተባኢስኩም። ኣነ ንስኽን ከም ተሰዓዓምና ኣርሴማ ፈሊጣ። ክንደይ ህውከት እያ ገይራትለይ። ኣዋርዳ እያ ውዒላትኒ። እውይ፣ ኣታ እንታይ እዩ ዝግበሮ? እንታይ ኢና ንገብሮ ሕጂ? ስምዕኒ፣ ኣርሴማ በዚ ዘሎ ረስኒ ንሰናይ ከይትነግሮ ገለ ክንገብር ኣለና። ንሰናይ ተነጊራቶ መቸም እንታይ ከም ዝስዕብ ኣይጠፍኣክን። እሞ እንታይ ደኣ ኢና ንገብሮ? ኣታ ኣሬ በጃኻ ገለ ሕሰብ። እንድዒ በቃ ገለ ንግበር። በብወገንናስ ገለ ክንሓስብ ኣለና። እውይ ዕድለይ፣ ንሰማዒኡ እኳ ይጽቡቕ። ኣብ ኣኒቨርሳሪኣ ቺት ገይረ ክበሃል? ብሰብ ዝብሎ እሞ ትገደስ። ዋ፣ ሰብ ደኣ እንታይ ደኣ ይብል? ጥራይ እስኺ ንሰናይ ከይትኸስርዮ ሕሰቢ። ይግደስ እምበር፣ ካምፓስ ሙሉእ እኮ እዩ ፍቕርና ዝፈልጦ። ኣታ ካምፓስና እኮ ሮሜን ጁልየትን እዮም እኮ ዝብሉና። እይ እሞ ሮሜን ጁልየትን ተበልኹም። ምስ ተባኣስና ደቂቕ ከይጸንሐት ወረ ኩሉ ክባጻሕ እዩ። ሮሜንን ጁልየትን ተባኢሶም፣ ንያት ከኣ በዲላቶ እዩ እኮ ክበሃል። እንኪ ጁልየት፣ I mean ንያት። እዚ ዘረባ እዚ ንሰናይ ከይበጽሖስ እንታይ ንግበር እብለኪ ኣለኹ። እንታይ ኢና እሞ ክንገብር? እውይ ተተባኢስና ግን ኣነ ኣይክእሎን እየ። ምስ ዓርኩ ኣብ ኣኒቨርሳሪ ቺት ገይራቶ እኮ እዩ ክበሃል። ዝገርም እኮ እዩ። ንምዃኑ ኣዋልድ ዝብልኹም ፍጥረታት እንታይ ዓይነት ፍጥረታት እዮም? ዋ፣ ምስ ሰናይ ከይትፈላለይ ዘይፈራሕኪ ሰብ እንታይ ከይብል ኣፍሪሕኪ? ኣብ ነብስኻ ስለ ዘይመጸካ እዩ። እዚ ዘሎ ኩነታት ኣብ ነብስኻ ኣእቲኻ እሞ ፈትኖ። እንታይ ኮይኑ እዩ ነብሰይ ዘይመጸኒ? ምሳይ ደይኮንኪ ተሰዓዒምኪ? ኣብ ነብሰይ መጺኒ ጥራይ ደይኮነ፣ ዋላ ምስ ኣፍቃሪተይ ከማን ተባኢሰ። ናትካ ሓይሽ በጃኻ። ብኸመይ? ብኸመይ እዩ ናተይ ዝሓይሽ? ኣብ ናተይ ኣኒቨርሳሪ ኣፍቃሪየይ ኣብ ኣዳራሽ ገዲፈ እየ ተሰዓዒመ። ኣብ ዓመት ናይ ፍቕረይ ክብደቱ እባ ረኣዮ ኣተኣሮ። ስምዕኒ፣ ናይ ክብደት ገዲፍና ናይ ፍታሕ ንዛረብ። ኣብ መርዖም ከይተረፈ ምስ ካልእ ድቁሱ ደይኮናን ክንደይ ደይኮናን ንፈልጥ። ኣብ መርዖኦም መዓልትኻ? እዋይ ሰብ ኢሎሞስ። እዚኦም ከ ካባና ዝገደዱ ነውራማት። ንያት፣ ንዕባ ሓግዝና። ኩላትና እኮ ኢና ነውራማት። መን ንመን ድመዝኖ? ብስምዒት ኣብ ትምራሕ ዓለም ጌጋታት ክበዝሕ ከኣ ናይ ግድን እዩ። ኣታ ኣሬ፣ እንታይ ኮይና ኢና ተጋጊና? መስተ ድዩ? መስተ ናቱ ተራ ኣለዎ እንድዩ። እቲ ቀንዲ ምኽንያት ንሱ ኣይኮነን። ኣብዚ ዘመን እዚ እኮ ስምዒት ዝገዝኣሉ ዘሎ ዘመን እዩ። እዋይ፣ እታ ዕለት እዚኣስ። ከምታ መዓልቲ ገይሩ ዘጣዕሰኒ የለን። ንስኻ ኸ ተጣዒስካ ዶ? ሕጂ ምጥዓስ ትርጉም ዝበሃል የብሉን። ናብ ፍታሕ ንጓየ እብል ኣለኹ። ምስማዕ ደኣ ኣቢኽኒ እምበር። ኣሬ እንድዒ፣ እስኻ ሕሰብ። ንዓይ ኩሉ መፍትሒታት እዩ ዝዕጸወኒ ዘሎ። ክላ በጃኻ ግደፍና። እስኺ ከተባላሽዊ እምበር ወላ ሓንቲ ከተዕርዪ ትኽእሊ። እስኻ ኢኻ እኮ ኣባላሽኻዮ። ሕጂ ባዕልኻ ጸግኖ። እንታይ ትብለኒ ኣለኻ ንዓይ? ሄሎ። ሄሎ ንያት፣ ከመይ? ኣሹ ሽኮር፣ ደሓን ዶ? ዕረፍቲ ከመይ ኣሎ? ተጣፊእና። ደሓን ጽቡቕ። እስኪ ከመይ ኣለኺ? ክንራኸብ ደልየ ነይረ። ናይ ደሓን? ናይ ደሓን እዩ። ንመዓስ ማለት እዩ? ሕጂ። ኣርሱ፣ ደሓን ዲኺ? ንጽባሕ ደይንገብራ? እቲ ጉዳይ ህጹጽን ተኣፋፍን ስለ ዝኾነ ንሎሚ ኢና ንራኸብ። ሕራይ በሊ፣ ንሄርሜላ ክንማልኣ ዲና? እቲ ጉዳይ ንኽልቴና ስለ ዝምልከት ሳልሳይ ወይ ራብዓይ ገለ ንማልኦ ሰብ የብልናን። ክልቴና ጥራይ ኢና ንራኸብ። ደሓን፣ ደሓን፣ ናይ ደሓን ንግበሮ። መጸኪ ኣለኹ፣ ኣበይ ኢኺ ዘለኺ? እዛ ወጭማድ ቆልዓ ደኣ ገለ ጣጣ ከይተምጸለይ። ሰራም እያ ቆልዓኣ። ኣርሱ፣ ደንጉየ ዶ? ኣይደንገኹን። ኣነ እየ ጸኒሐ ኮይነ። ከመይ ማማት? ደሓን እየ። ገጽካ ሕማቕ ኣሎ። እንታይ ኣጋጢሙ ድዩ? ብዙሕ። እንታይ እዩ? ሰብኣይኪ ተዝወስደልክስ እንታይ ምተሰማዓኪ? እንታይ? ሕቶይ ንጽርቲ እያ። ሰብኣይክስ ሓንቲ ጓል ተትምንጥለክስ እንታይ ምተሰማዓኪ? ዋ፣ እዚ ደኣ ፍሉጥ እዩ። ሕማቕ ምተሰማዓኒ ምሓዘንኩ ኸኣ። እሞ ኣነ ከምኡ ኮይነ። ሰብኣየይ ተመንጢለ ሕማቕ ዝስምዓኒ ኣሎ። ዋ፣ መን መንጢልኪ? ንስኺ። ኣነ? እዋ ንስኺ። ቅድም ሰናይ ሕጂ ኸኣ ኣሮን። ኣርሴማ፣ ክኸይድ ዶ? ናበይ ክትከዲ? ብዙሕ ዘረባ እዩ ዘለኒ። ኣርሴማ፣ እንታይ ክትኮን ደለኺ? ንዓይ ዝምልከት ዘረባ ዘለኪ ይመስለንን። ኣነ ክኸይድ ግደፍኒ። ኣቲ ናበይ ዲኺ ክትከዲ? ቅድም ውርደትኪ ኢኺ ትቕበሊ። ኣርሴማ፣ ኣነ ንስኽን እኮ ኣይንፋለጥን ኢና። ሌላና ብመንገዲ ሄርሜላ እዩ። እንታይ ግበሪ ትብልኒ ኣለኺ ንዓይ? ንሰናይ ዶ መጢልክኒ? ኣነ? ኣዴኺ እምበር። ኣደይ እሞ መላዓልቲ ከይኮነት ናብዚ ተልዕልያ፣ ስነ ስርዓት ግበሪ። ሰናይሲ ካብ ሕቑፈይ ወፂኡ ናበይ ከ ይኸይዱ? እዚ ንዓይ ደይኮነ ንዕኡ እዩ ዝምልከት። ንፍቕሪ ኸኣ ባዕሉ እዩ ሓቲቱኒ፣ ኣነ ኣይኮንኩን ሓቲተዮ። ዋ፣ እስኺ እባ መን ኢኺ ኮይንኪ ከምዚ ጌርኪ ንሰናይ ትወስድለይ? ምናልባት ዶ ካባኺ ጽቡቕ ይኸውን? ማይ ካብ ዓቐብ ንቑልቁል እዩ ዝወርድ። ኣወዳት ከኣ ካብ ክፉኣት ኣዋልድ ናብ ጽቡቓት ኣዋልድ እዮም ዝኸዱ። ንስኽስ ካባይ ትጽብቒ? ውይ፣ ፕራንክ ገለ ዲኺ ሓሲብክያ? ኣብ ቲክቶክ ገለ እሞ ዘርግሕያ፣ ባልባል ክትብለልኪ እያ። እሞ ነዛ ዌተር ጸዊዕና ዶ ንሕተታ መና ጽብቕ ካብ ክልቴና? ገታር፣ መግለጺ ዕሽነትኪ እዩ ሕራይ። ዌተር ስራሓ ክትገብር እምበር መልክዕና ክትፈርደና ኣይኮነትን መጺኣ። ክገርመኪ ኸኣ ገዛና ዝመጨወት እዮም ዝብሉኒ። ዋ፣ ስድራኺ ደኣ እንታይ ክብሉኺ ትጽበዪ? ዋላ ሓርገጽ ምሰሊ ጽብቕቲ እዮም ክብሉኺ። ናይ ውሽጦማ ውሽጦም ገይሮሞ እዮም ስቕ ክብሉ። እምበር ኣርሱ ዓይነይ ሓሶት እዩ። ንዓይ እመንኒ ስድራኺ ክሕስዉኺ እዮም ዘለዉ። ዋ፣ ኣብ ኣኒቨርሳሪሲ ሰብኣይኪ ኣብ ኣዳራሽ ኣቐሚጥክስ ምስ ኣሮን ክትሰዓሚ ቁሩብ የሕፍረኪ ዶ? ከተምስሊ ኸኣስ ንዓይ ምስ ኣሮን ክትዓርቅኒ። ዋ፣ እንታይ ዓይነት ስዲ ኢኺ ግን? ኡፍ፣ ሶሪ። ናይ ኣጋጣሚ እዩ። ንሕና እውን ዘይሓሰብናዮ ኢና ረኺብና። እዋይ ሓፍተይ፣ ከም ዘይሓሰብክዮ ሓደጋ ማኪና ምሽ ኣጋጢምኪ፣ ንሕማቕ መዓልትስ የለኹላን በላ እንዲ ከምኡ ኣጓኒፍኪ ምሽ? ኣርሱ፣ ናይ መስተ ነገር እዩ። በቃ ተጋጊና። መስተ ኢና ኸኣ እኮ ኣብዚሕና። ከመይ ድየ ዘጋግየኪ? መስተ ንዓኺ ይጋግየክን እዩ። ዝኾነ ኮይኑ ተጋግየ። በቃ ይቕረ ግበርለይ በዛ ናይ ምስዓም። ተራ ጌጋ ኣይኮነን ናትኪ፣ ኣብ መለኒ ኢኺ እስኺ። ርዝን በሊ፣ ናይ ሓደ ኩን ሓደ ኣኽለኪ እዩ። እንታይ ማለትኪ እዩ? ከልቢ ትኹኒ፣ ሰብኣይ ክኣኽለኪ እዩ። ሰብኡት ኣይትመንጥልና፣ ጥራሕና ኣይተትርፍና። እንታይ ኢልኪ? ኣነስ ከልቢ? ኣቲ ከልቢ ፈርቓን እዋ። ስምዕኒ እንዶ፣ ሰብ ክጋገ ከም ዝኽእል ትፈልጢ ዶ? እፈልጥ። ይጋገ ይእረም ከኣ። እሞ ኣሮን ከ ሰብ ኣይኮነን ድዩ? ሕጂ ተረዲኤካ ብዛዕባ እንታይ ትዛረብ ከም ዘለኻ። ንኣሮን ኢኻ ትጣበቐሉ ዘለኻ ምሽ? ንሰይቲ ሰብኣይ ስለ ዝሰዓመስ ከም ተራ ጌጋ ሓሲብካስ ሰብ ይጋገ ሰብ ይእረም ትብለኒ ኣለኻ ማለት ድዩ? ልዕሊ ተጋጊሙ እንታይ ኢና ክንብል ደሊኽና? ዶስ ካልእ ቃል ኣሎ እዩ ነቲ ፍጻመ ክገልጾ ዝኽእል? ጌጋ እዩ ገለ ኢልካ ኣይተቃልሎ። ኣነ ምስ ረኣኹዎም ዕግርግር ኢሉኒ። ክጽልኡኻ? ኣቲ እንታይ ኢኺ ዘየለ ትዛረቢ ዘለኺ? እንታይ ክሰዓዓሙ ርኢኽዮምስ ተምላስ ክመጸኪ? ከምዚ ጽዩፍ ስእሊ ርኢኻ ምሽ ዕግርግር ይብለካ? ልክዕ ከምኡ እዩ ተሰሚዑኒ ናቶም ከኣ። ባእ፣ ግደፍና እስከ በጃኺ ኢለኪ። እንታይ ቆሎ ናትኪ ፍሉይ ድዩ? ኣነ ከምዚ ትብልዮ ዘለኺ ነገራት ምስ ዕግርግር ገለ ይጸጋግዖን እየ ኣነ። ንስኹም ደኣ እሞ ዝረኸብኩማ ምችእቲ ኣጋጣሚ ናብ ከምዚታት ምቕያር ተህውኹም እንድዩ። ከመይ? ዝሰኸረት ጓል፣ ዘፍቀረት፣ ክሓልፈላ ዝደለየት ሚስኪን ጓል ተረኺብኩም፣ በቃ ቻው፣ ዓለም ጨቢጥኩማ። እዋ፣ ሄሪ፣ ኮለጅ ምስ ኣተኽስ ፌሚኒስት እምበር ኮንኪ? ኣይኮነን፣ ሓቂ እየ ዝዛረብ ዘለኹ። በጃኻ ሓቂ ተቐበላ ዳኒ ሓወይ። እንታይ ብዝገበርክዮ እንታይ ይስምዐኪ ኣሎ ድዩ? እንታይ ገይረ ድየ? ኣሮንን ኣርሴማን ተባኢሶም። ዋ ዳናይ፣ ንዓባ ትዛረቦ ፍለጥ፣ ኣነ ዶ ኣባኢሰዮም እየ? ክትፈልጢ ኸኣ ዝረኣኽዮም ምስ ነገርክያ እዮም ተባኢሶም። ንስኺ ኢኺ እታ ጠንቂ። ኣርሴማ ንዓይ ቤስት መሓዛ እያ። ልዕሊ ማንም ከኣ ንዓይ ትቐርበኒ። ንጽቡቓ ክሳዕ ዝኾነት ዋላ ሓንቲ ነገር ክሓብኣላ ኣይደልን እየ። ጽባሕ ንግሆ ሕጂ ናብ ሓዳር ምስ በጽሑስ፣ ምናልባት እዚ ወዲ ፍቕሪ ንያት ዘይወጸሉ ተኾይኑስ፣ ከመይ ገይሮም ጽቡቕ ክቕጽሉ ኢልካ ትሓስብ? እዋ፣ ንስኺ እሞ እንታይ ኣትይኪ? ንሱ ኣብ ዝጠዓሞ ግዜ ደይነግራ? እዚ እንታይ ኣእተወኪ እንታይ ገድሰኪ እኳ እዩ ዝሃስየና ዘሎ። መሓዛይ ክሳዕ ዝኾነት ኣነ ጽቡቕ ናታ እየ ዝደሊ። ኩሉ ጽቡቓ ንዓይ ይምልከተኒ እዩ። እዋ፣ እሞ ንምንታይ ኢኺ ባዕሉ ክነግራ ዘይትገድፍዮ? ዝነግር ነይሩ ተዝኾን፣ ፍቕሪ ክጅምሩ ከለዉ ሽዑ ኩሉ ነገሩ ምነገራ ነይሩ። ኣመዛዚና ከኣ እሳ ዝኾነ ጉዕዞ ምጀመረት። እዚ ግን ርግጸኛ እየ እብለካ ኣለኹ፣ ወላ ሓንቲ ይፍቅራን እዩ። ብኸመይ ኢኻ የፍቅረን እዩ ትብል ዘለኻ? ኣኒቨርሳሪ መዓልቲ ቅድሚ ዓርካ ንያት ካብ ሰዓመ፣ ፍቕሪ ንያት ክሳብ ሕጂ ይወጻሉ ዘሎ። ስምዕኒ እባ፣ ክስዕማ ዝደለኻ ወይ ከዓ ዝሰዓምካያ ጓል ተፍቅራ ማለት ኣይኮነን። ከመይ ጌርኪ ኢኺ ፍቕሪ ምስ ምስዕዓም ተተሓሕዝዮ ዘለኺ? ስቕ በል በጃኻ ኢለካ። ብነብሳ እታ ኣርሲ መሓዛይ ፍቕሪ ኣይኮነላን። ብኸመይ? ሰናይ ንዘየፍቅራ ስቕ ኢሉ ተጻዊቱ ደርቢዋ። ሕጂ ኸኣ ዝኣሎን ትሪኦ ኣለኻ እንታይ ይገብር ኣሎ። ብነብሳ ደኣ ሓደ ኬፍ ዘለዎ ወዲ ተዝፈጥረላ ሕጂ እምበር። ኦይ፣ እሞ ከምዚ ትብልዮ ዘለኺ ተኾይኑ ደኣ እሞ ናታ እዩ እቲ ጸገም። ጸገም ዝበሃል የብላን እታ መሓዛይ። ብነብሶም እዮም ጥዑያት ዘይኮኑ ሰባት ደጋጠምዋ። ዕድል የብላን ምስኪን። ኣሮን ግን ማራ እዩ ሕማቕ ዘሎ። ምስ ኣርሴማ ምፍልላዩ ማራ እዩ ከቢድዎ ዘሎ። ቅድሚ ንዓኣ ምንጋርክስ ነዚ ክትሓስቢ ነይርኪ። በዓል ፈልጥ። ሰናይ ሕጂ ንዓኻ ዓርክኻ ዶ ኣይኮነን? ሰናይ ተበዲሉ ኢልካ ግን ክትዛረብ ኣይሰማዕኩኻን። ንያት እውን እኮ ንዓይ ሓፍተይ እያ። ሓቂ ክሽፍን ኢለ ግን ተግባራት ንያት ኣይሓባእኩን። ንስኻ ኸኣ ጸግዒ ሓቂ ኢኻ ክትኮን ዘለካ። ሪቱ፣ እንታይ ደኣ ኮንኪ ገጽኪ እንታይ ደኣ ረኺብዎ? ድሙ ባሓንጭራትኒ። እዋ፣ ድሙ ዶ ከምኡ ጌራ ትባሓንጭረኪ እያ? ግን ደሓን ዲኺ? ደሓን እየ። እንኳዕ በላ ዓይንኺ ኣይተንከፈትኪ። እዋ፣ ኣቕሊልዎ ኣሎ። ፍቕረይ፣ ሎሚ ደሓን ዲኺ? ደሓን እየ ምሽ ኢለካ። ማራ ናፊቐኪ ሓዲረ። ምሸት ከኣ ቴክስት ስለ ዘይመለስክለይ እዩ በቃ ተሻቒለ። ቀልጢፈ ደቂሰ። እንታይ ንብላዕ እሞ? እንታይ ክትቆርሲ? ጸጊበ እየ። እዋ፣ ምሽ ንጎ ምብላዕ ኣይትፈትውን ኢኺ? ካብ መዓዝ ካብ ገዛ ቆሪስኪ ትወጺ? ኣይቆረስኩን ኣይጠመኹን። እሞ ደኣ ኣብ ሓንሳብ ክንቆርስ ኢለኒ ካብ ገዛ ከይበላዕኩ ወጺአ። ብጥሜት ከኣ መይተ እየ ዘለኹ። እሞ ቁረስ እንዶ ንስኻ። ብዘይ ብኣኺ ደኣ ከመይ ኢለ ክበልዕ? ተባልዕኒ ዲኺ? ኣይጠመኹን እኮ ኢለካ። ንስኻ ተደሊኻ ብላዕ፣ ንዓይ ኣይትጸበ። ኣይደለኹን እኮ ኢለካ ኣለኹ። ሕማቕ ኣለኺ ሎሚ። ገዛ ደሓን ድዩ? እንታይ ኣሎ ድዩ ሓድሽ? ዋላ ሓንቲ። ሙድኪ ሕማቕ ኣሎ። ወይ ቦታ ንቐይር። ጽቡቕ ኣለኹ። ካብዚ ከተማ ውጽእ ኢልና ዘይንናፈስ? ናበይ? ከረን ወይ ከኣ ደቀምሓረ። ምሽ? ኣብኡ ኣለኻ ንስኻ። ዋ፣ ኢሂ ደኣ። ወይ ከኣ ንኣሮን ዓርከይ ማሳ ውሰደና ዘይንብሎ? ዋላ ምሸት ንምለስ። ኣሮን? እወ ኣሮን። ዋ፣ እንታይ ደኣ ሰንቢድኪ? ኣይደልን እየ፣ ጽቡቕ ኣለኹ። እሞ ሓራይ እንታይ ደኣ እዩ ደስ ዝብለኪ? ዋላ ሓንቲ። ንዓይ ኮፍ ኣቢልካስ ሞባይል ትሕዝ ኣለኻ? እንታይ ደኣ እሞ ክገብር? ንዓይ ኣብዚ ኮፍ ኣቢልኪ እኮ ኢኺ ኣብ ካልእ ክትሓስቢ ዘለኺ። እንታይ ኮንኪ? ትፈልጢ ሄሪ፣ ንእሽተይ ከለኹ ሳልሳይ ክፍሊ ከለኹ መደምሰስ መንጢሉኒ ሓደ ወዲ ሰፈረይ፣ ምስኡ ምስ ተባኣስኩ ሕጂ እዩ ድበኣስ ዘለኹ ድሕሪ ክንደይ ዓመታት። መን እሞ ተሓጒሱልኪ እዩ? ቆልዓ ከለኺ ብመደምሰስ ሕጂ ካብ ወዲ ትበኣሲ ኣለኺ። ኣጸቢቕለይ ኣላ ዶ? ዝገረፍኩላ የብለይ፣ ምንጭጭት ኣቢለያ። ኣብ ጎረና እንድሕር ሪኣትኒ ጓል ሃድና ክትሃድም እያ። ንዓኺ ምንጋረይ ማራ ኣጣዒስኒ። ኣነ እኮ ኣሮን ኣብ ልዕሌኺ ዘለዎ ስምዒት ክትፈልጢ ኢለ እምበር፣ ምስ ንያት ከባእሰክኒ ኣይኮንኩን ኣነ ከምኡ ኢለኪ። ጠቒምክኒ ኢኺ፣ ሕርቃነይ ከማን ከውጽእ ኢኺ ሓጊዝክኒ። ገጸይ ብሓጺሩ እያ መጺኣ። እንታይ? ኣብታ ምጭውቲ ገጻ? እዋ፣ ኣነ ኸ እንታይ ድዩ ገጸይ? ኩላህና ምጭዋት። ኣነ እኮ ኣርሴማ እየ። ዋ፣ ኣርሴማ ናይ ጽባቐ ዘይትዛረብና? ጽባቐ ብዓይኒ ጠማቲ እዩ። ኣነ ክትባእሲ ነበረክን እዩ ዘዛርበን ዘሎ። ኣነ ይጋገን እየ። ዋ፣ ጓል ሓትነኺ እንዳማታ ክትስዕም ከላ ከ ደኣ ተጋጊኺ ዘይትብልያ? ንዕባይ ትጓንይኒ? ኣርሴማ፣ ነዚ ዘረባ እዚ ኣንፈቱ ተትሕዝዮ። ቀዳማይ ነገር ኣነ ዋንነት የብለይን ኣብ ነብሳ። ካልኣይ ከኣ ኣሮን ከይብድለኪ ኢለ ኩሉ ዝገበሮ ነጊረኪ። እምበር ተንኮለኛ ነይሩ ተዝኸውን ጓል ሓትነይ ምሸፈንኩ። ኣቲ የርእስቱ ደኣ እሞ ኣመስጊነኪ እንድየ። መሓዛ ተዝኾንኩ ከምኡ ጌርኪ። ኣነ እውን ኣብ ቦታኺ ተዝኾን ከምኡ ገበርኩ። ሓራይ ደሓን ሕጂ እንታይ ትሓስቢ ኣለኺ ብዛዕባ ኣሮን? ነበልያ፣ ብዛዕባ ኣሮን ደኣ እሞ እንታይ ክሓስብ? ብዛዕባ ኣሮን ደኣ ጌጋ ኣሪሙ ይቕረ ተይሉልኪ ትምለስዮ ዶ? እንተ ሓሰብኩሉ። ኣጠማምታኺ ግን ተፍቅርዮ ኢኺ ትመስሊ። ሓቂ ዘረባ፣ ፍቕሪ ምስ ጀመርና ከምዚ ብዙሕ ገለ ኣይግደሰሉን እንድየ ነይረ። ሕጂ ግን ጓል ሓትነኺ ምስ ሰዓማ፣ ካብ ከባቢየ ከማን ክርሕቕ ኣይደለኹን ዘለኹ። ሓቂ ባይዳ ናይ ዝናዋል ዝበሃላ ፍጥረት ክብለና። ባእ። እዚ ኩሉ ገጽ ሰብ ኣባላሽኺስ ክትምለሲ ኢኺ? ዋ፣ እቲ ተባላሹ ዘሎ ልበይከ? ገጸ ደኣ ባዕላ ትፈልጥ። ቃንዛይ ስለ ዘይፈለጥኪ እኮ ኢኺ ከምኡ ትብሊ ዘለኺ። ኣርሱ፣ ትጎድልኒ ኣለኺ። ንስኺ እኮ ጽብቕትን ንእሽተይን ብዙሓት ሰብ ዝደልይዋ፣ ብዙሕ መጻኢ ዘለዋ እኮ ኢኺ። እንተኾንኪ ነብስኺ ተዋድቒ ኣለኺ። ዘይዋደቕኩ። ግን ተለይላትኒ ክትደፍር መዓት እንድያ። ኣነ ጽብቕ ካባኺ ደሓን። እስከ ናይ ጓል ሓትነኺ ይግበርኪ መን ጽብቕ? ኣይፈለጥኩን። ጽላእኻ ስቕ ኢለን። በቃ ከም ቆልዑስ ኣነ ዶ ጽቡቕ ንስኺ ትበሃላ በቃ? ጽላእኻ። ብቁጽሪ ተመጺና እሞ ከም ናተይ ከማን ፍቕሪ ዝተሓተተት ጓል የላን። ኣብ ላቭ ስትሪት ክንደይ ሰባት ድዮም ክላለዩኒ ዝውዕሉ ዘለዉ? ብዙሓት ናይ ዝሓተቱኻ ዘይኮነ፣ እቲ ናትካ ሰብ ከመይ ገይሩ የፍቅረካ እዩ ዘገድስ። እንድሕር እቲ ናትኪ ጽቡቕ ገይሩ የፍቅረኪ ኣሎስ፣ ካልእ እንታይ ትደልዪ? ዋንታ ሓፍተይ፣ እሞ ነቶም ናትናስ ሓፍቲ ክትወስደልና ኣላ። ውይ፣ ሶሪ ኣርሴማ፣ በጃኺ ስቕ ንበል። ኣርሴማ ቆንጆ ደኣ እሞ ዘረባ ደይፍተወኒ። ስቕ ደኣ ንበል። ዘረባ ክመትሓዝ ስኢነሉ። ስቕ ብል። እንታይ ደኣ ኮንኪ? እታ ጓሓፍ ኣርሴማ ሓንጪራትኒ። ዋ። ኣበይ ተራኺብክን? ኣብ መገዲ? እንታይ ኣብ መንገዲ? ኣብ ካፈ እምበር። ኣብ ቅድሚ ብዙሕ ሰብ ኣዋሪዳትኒ። ኣብ ካፈ ደኣ ብምንታይ ተራኺብክን? ዋ። ኣታ ሓግዘኒ እባ። ኣብ ካፈ ደኣ ተቋጺርካ ደይኮንካን ትራኸብ? ንያት እምበር ንምዃኑ ርእሲ ኣለኪ እዩ ስኺ? ትደልየኪ ከም ደላ ዳ ፈለጥክስ ንምንታይ ትረኽብያ? ክላ ስቕ ኢልካ ንስኻ በጃኺ ኢለ። ባእ። እስኻ እምበር ስቕ ኢልካ ኢኻ። እስኻ ተዘይትስዕመኒ ኣብዚ ኩሉ ኣይምተበጻሕኩን። ገጸይ ከኣ ኣይምተባላሸኹን። ንያት፣ እስኺ ምስዓም ተተኣቢኒ ካብ መጀመርትኡ ኣብዚ ኩሉ ሽግር ኣይምኣተኹን። ምስ ኣርሴማ ኣይምተባኣስኩ። ብዓቢኡ ብዓቢኡ ከኣ ንሰናይ ርእየ ምተሰኮፍኩ። ኣብቲ ግብጃ ሰቲኻ ምስ ረበሽካ፣ ሃተፍተፍ ምስ ጀመርካ፣ ከረጋግኣካ ኢለ ወጺኤ። ኣነ እንታይ ዘይገበርኩ? እሞ እንታይ፣ ከተህድእኒ ገለ ኢልኪ ስቕ ኢልኪ ተሳኢምኪ? እንድዕልካ፣ ባዕልኻ ትፈልጥ። ኒቱ፣ ኣነ ክረጋጋእ ተኾይነ ከንፈርኪ ደይኮነ ካልእ ነገር ከየድልየኒ። ካልእ ደኣ እንታይ ትደሊ? ኣነ ከንፈርኪ ደይኮነ ልብኺ እዩ ዘድልየኒ። ናይ ሎሚ ኣዋልድ ከኣ ገርም እዩ። ነብስኽን ደይበቃክንስ ልብኽን ትበቃ። በንጻሩ በቃ። መን ኣዴኻ እታ ከምኡ? ነተን ነብሰን ዝባኻ ከምኡ በለን። ኣነ መጀመርታ ምሳኻ ከም ዝተላለኹ እዩ ዘይጠዓመኒ። ቁርሱስ። ወዲ እኮ ተጋጋያይ እዩ። እስኽን እምቢ ከኣላ። እምቢ ኣብ ነብሰይ ኣይቀረበካን እየ። ከምኡ ክትብላ ትኽእላ ዶ? ለማኒ፣ ክትልምን ከለኻ ደኣ ከምኡ ዘይትብል? ረሲዕካዮ ዲኻ ኣብ ፍቕሪ ከለና ክትልምነኒ ከለኻ? ግደፍና እስኪ በጃኺ ኢለኪ። ወዲ በቲ ደሎ ህሞት ተደሪኹ ዝኾነ ነገር ክደሊ ይኽእል እዩ። ኣይትኸውንን እያ ትብላና። ተዛሪበልካ ዲኻ? ክትልምኑና ከለኹም እውን እኮ ኣእዳውኩም ኣይእከብን እዩ። ንሕና ኸኣ እኮ ሰባት ኢና። ኢሂ፣ ኣግራብ ኮይንና ዲና ንስምዓኩም ዘለና? በጃኺ እስኪ ግደፍና። ኣሮን፣ ረሲዕካዮ ዲኻ? እስኻ እኮ ከይረብረብካ 4 ሰዓት ሙሉእ ትልምን ወዲ ኢኻ። ደሓር ከኣ ጥውይ ኢልካ ኣስሒተናና ትብል። ኣነ ብሰንክኽን እዩ ህይወተይ ፋሕፋሕ ዝብለኒ ዘሎ። ብዓቢኡ ምስ ሰናይ ከማን ከይበኣስ ኢኻ። ባእ። ናይ ነብስኻ ትሓስብ ኣለኻ በቃ። ሰናይ እኮ ንዓይ ኣፍቃሪየይ፣ ህይወተይ፣ ናይ መጻኢ መናብርተይ እዩ። ኣነ ምስ ሰናይ ተፈላልየ ክነብር ኣይክእልን እየ። ኣቲ ምንባር ደኣ ትነብሪ ተኾንኪ ደይ ትነብሪ። ኣነ እንሀለኹ እንዶ ካባኺ ተፈልየ ነብር። ኣሮን ስነ ስርዓት ግበር። ናተይን ናትካን ኣብቂዑ እዩ። ንሰናይ ክነግሮ ኢላ ፈኪራትለይ ከይዳ ኣላ። ሕጂ እንታይ ንግበር? እንዴ ኣይፈለጥኩን። ዋእ እንታይ ኣይፈለጥኩን ማለት? ገለ እንዶ ንግበር። ብገለ ነገር ጅሆ ክንሕዝ ኣለና። ብዛዕባኣስ ገለ ምስጢር ክንፈልጥ ኣለና። ወይ ኣፍካ ሓዚ ወይ ንሰናይ ክንነግሮ ኢና ኢልና ከኣ ንፈራርሓ። ካበይ እሞ ክንረክብ ኢና? ድንግዛዝ ዋሒድ። ዋእ፣ ንሰናይ ትደልዮ እንተ ደኣ ኮይንኪ፣ ካብታ መሓዛኣ ነታ ጓል ሓትነኺ ገለ ምስጢር ክትወስዲ ኣለኪ። ሄርሜላ። እወ ሄርሜላ። ካብኣስ ክንደየናይ? ንሳ እንድያ እዚ ኩሉ ጠንቂ ተምጽእ ዘላ። ዋ፣ እንታ እንታይ ደኣ ዝደኸምካ ትመስል ደኣ? እንድዒ በጃኻ ኢለካ፣ ሎሚ ቅነ በቃ ድኽም ድኽም እብል ኣለኹ። ዋ፣ ኢታ ኣሎ ድዩ ሓድሽ ነገር? ክላ፣ ሓድሽ ደኣ የለን። ፍቕሪ ገለ ኢለ ትክመም ደሎ። እስኻ፣ ፍቕሪ ደኣ ናይ ናጉያ ውድድር ኮይኑ እዩ ዘድክም። መዋእልና ፍቕሪ ኔርና ኢና እሞ ደኺምና ግን ኣይንፈልጥን ኢና። ኣይተረዳእካን እምበር ፍቕሪ የድክም እዩ። ኣብ ፍቕሪ ሓንቲ ዓመት ተተጓዒዝካ 10 ኪሎ ሜተር ከም ዝጎየኻ እዩ። 2 ዓመት ተተጓዒዝካ ኸ 20 ኪሎ ሜተር ከም ዝጎየኻ። ኣነ ማራቶን ክወዳደር እንታይ ዶ ተሪፉኒ? ኦሎምፒካዊ ኣትሌት ሰናይ ኤቨን ዳንኤልስ ንበይንኻ ኢኻ? እሞ ኸመይ ትዕወት ኣለኻ ዲኻ ወላስ መቋጠርቲ ኢኻ ትጎይ ዘለኻ? ሆይ፣ ኣነስ ከምዞም ጉያ ጀሚሮም ከይወዱ ዝገድፉ ከምኦም ከይከውን ፈርሕ ኣለኹ። ዋ፣ ይህ እንታይ ዘጋጠመ ነገር ኣሎ ድዩ? ኣታ ወዲ፣ ምንያት ምን ኢኻ ሪኣ? ይህ ዳ ከምኡ ኢልካ ዝመነኹኻ መስል ድዩ? ዋ፣ ዘይባዕልኻ ኢኻ ከምኡ ትብል ዘለኻ። ፍቕሪ ድኪምኒ ዶ ገለ ዶ ክትብል ጸኒሕካ? ኣታ ዳና ዓርከይ፣ ንያት እንታይ ከም ዝኾነ ጠበያ ይቕየረኒ ኣሎ። ትዝክሮ ኢኻ ፈተና ብሰንኪ ሕማቕ ሰሪሐ ካብ ሙዚቃ ምስክል እያ ድሒና። ሕጂ ኸኣ እንድዒ በጃኻ ኢለካ ጠበያ ምርዳእ ኣቢኒ። እንታይ ከም ዝገብር ከማን ጠፊኡኒ ኣሎ። ዋ፣ ከመይ ተቐያየራ ማለት? ሓቲትካያ ዶ እንታይ ከም ዝኾነ? ሓቲተያ እየ። ወላ ሓንቲ ኮንኩን ጥራይ እያ ትብል ዘላ። ዳና ዓርከይ እንድዒ በጃኻ ኢለካ መጻኢ ፍቕርና ከይጽልምት እፈርሕ ኣለኹ። እሞ እንታይ ደኣ ክንገብር ኢና ወደይ? እንታይ ቅድሚ ሕጂ ከምዚ ጠባያት ነይርዋ ድዩ? ድሕሪ እዛ ግብጃይ ኩሉ ሕማቕ ነገራት ዝኸፍእ ዘሎ። ቅድሚ ሕጂ ደኣ ወላ ሓንቲ ሕማቕ ጠባይ ርእየላ ኣይፈልጥን እየ። ከምዘን ጽላሎት ጽላሎት ዝጻወታ እኳ ዘይኮነት። ዋ፣ ኣታ ተኾንካ እታ ጽላሎት ዝበሃል ደሎ እዩ ፍቕሪ። ንሱ ቅድሚ ፍቕሪ ምጅማርካ ደሎ መተሃራረፊ ነገራት ገለ እዩ። ናይ ስድራ ገለ ነገር ኣጋጢምዋ ከይኮን ዝዓርኪ። ከምኡ እንተዝኸውን እሞ ምነገረትኒ ነይራ። ሕሉፍ ሓሊፍዋ ገጻ እኮ እያ ተለጣጢፋ መጺኣትኒ። እንታይ ተለጣጢፋ ማለት? እንታይ ሜክኣፕ ኣብዚሓ ማለትካ ድዩ? ዋ፣ እንታይ ሜክኣፕ ከተብዝሕ ደኣ? ምስ ገለ ሰብ ተባኢሳ ገጻ ኣባላሽዮም ሰዲዶማ። ዋ፣ እንታይ ትዛረብ ኣለኻ እታ? ምስ መን ደኣ ተባኢሳ? እሞ እንታይ እቲ ሰብ ገለ ይነገረትካ? እዚ እንድዩ ደኣ ዘሕርቐካ። ያኢ ሰናይ ቆልዓ ተረኺበስ ድሙ ብሓንጭራትኒ እኮ እያ ኢላትኒ። ክገርመካ ኸ፣ ወላ ሓደ እንስሳ ናይ ገዛ ኣይትፈቱን እያ። ድሙ ትፈቱ ወላ ከልቢ። ሳክት ከምዚ ምሻሉ ክጥብረኒ ገለ እንድያ ሓሲባቶ፣ ኣነ ግን ኣይኣመንኩዋን። ኦይ፣ እሞ እዛ ጓል ገለ ጸላእ ገይራ ኣላ። ኣነስ ከምኡ እንድየ ዝብል ዘለኹ። እዛ ጓል ገለ ትኸውን ኣላ። ኣይትርእን ዲኻ ዘለኻ? እዛ ክረምቲ እኮ ከየስተማቐርኩዋ እኮ እያ ትሓልፍ ዘላ። ደሓን ዝዓርከይ፣ ንስኻ እሞ ኣይትጨነቕ፣ ዝኾነ ነገር ክንገብር ኢና። ወላ ንሄርሜላ ንረኽባ ምሽ? እሳ ጓል ሓትነኣ ስለ ዝኾነት፣ ብፍላይ ናይ ፋሚሊ እንድሕር ኮይኑ፣ ንሳ ክትፈልጥ እያ። ስለዚ ንሳ ክትነግረና ትኽእል። ኣይመስለንን። እንተዘይተጋግየ ጽቡቕ የለዋ። ኢ፣ ተባኢሰን ድየ? መስለኒ። ንሄርሜላ ኩሉ ግዜ ክነዕልል ኮልና ብጽቡቕ ኣይተልዕላን እያ። ኣብ መንጎአን ገለ ነገር ዘጋጠመ ዘሎ እዩ ዝመስል። ዝዓርከይ፣ ኣነ እኮ ንንያት እኮ ባዕለይ ምረኸብኩዋ ነይረ። ግን እቲ ጉዳያት መመሊስካ ምግፋሕ ከይከውን። ምርካብሲ ኣየድልን እዩ ዝዓርከይ። ገለ ነገር ዝሓባእትለይ ኮይኑ ይስምዓኒ ዘሎ። ዋ፣ ብኸመይ ደኣ ከምኡ ኢልካ? ነብስኻ ነግረካ እዩ ዝዓርከይ። ገለ ክትክውለለይ ዝሓባኣቶ ምስጢር ኣለዋ እምበር፣ እንድዒ በጃኻ ኢለካ። ሰናይ፣ ከሎ ጌና ስኢልካ ንስኻ ብዝኾነ እንደይኮነ ርእስኻ ኣይተጨንቕ። ወላ ሓንቲ ድፈለጥካያ ደይብልካ ከለኻ? ኣታ ዳና ዓርከይ፣ ከም ንያት ገይረ ዘፍቀርኩዋ ጓል የላን። ናይ መርዓ መደብ እንዳውጻና እኮ እያ ከምዚ ትኸውን ዘላ። በጃኻ ኢለካ እዚአን ኣይዕውተኻን እየን። ዝዓርከይ፣ ናይ መርዓ መደብኩም በዚ ድጽሎ ኣይኮነን። እዚ እኮ ንእሽተይ ጸገም እዩ፣ ግዝያዊ ነገር ኢኻ። ናይ መርዓ መደብኩም ብዝኾነ ይኹን ነገር ኣብ እንተታት ዳእቱ ነገር ኣይኮነን። ንፍቕሪ ንኣሽቱ ነገራት እዮም ሃደሽደሽ ደብልዎ። ንኽህነጽ እዩ ግዜ ዝወስድ እምበር፣ ንኽዓኑ ደኣ እንታይ ብኖርማል ነገር እንድዩ ዝፈርስ። ሰናይ ዓርከይ፣ ብዝኾነ ይኹን ንስኻ ስምዒታዊ ክትኮን የብልካን። ዘጋጠመ የጋጥም፣ ንስኻ ምቕባል ጥራይ። ንኹሉ ነገር ተዳሎ። እንታይ ማለትካ እዩ? ብዛዕባ ንያት ዝሰማዕካዮ እንታይ ኣለካ ድዩ? ይኣረ ዓርከይ፣ እንታይ ኣሎ ድዩ ሓድሽ? ሓድሽ ደኣ መሊኡ። ኣርሴማ ትበሃል ሰብ ከላ እንታይ ሓድሽ ነገር ከይሰኣን እዩ ታዲያ ናይ ዓርከይ። ሕጂ ኸ እንታይ ኮይና? ንንያት ረኺበያ ነይረ። ገጻ ተፈሓናጭራ መጸ። ፍሉጥ እዩ፣ ምስ ኣርሴማ እየ ተባኢሰ። ምስ ሰናይ እኮ ተራኺብና ነይርና። ንያት ገጻ ተሃሪማ ገለ ኢሉኒ። ኢ፣ ሰብ ከም ንፈሓንጭራ ገለ ፈሊጡ ድዩ? እሳ ደኣ ድሙ ገለ ኢላ እንድያ ሓስያቶ። ሰናይ ግን ምስ መን ምዃኑ እዩ ዘይፈለጠ እምበር፣ ምስ ሰብ ምዃኑስ ተረዲእዎ ኣሎ። እዛ ኣርሴማ ትበሃል ሰብ እኮ ንዓይ ኣብ ህይወተይ ኩሉ በቃ ሽግር ትፈጥረለይ ኣላ። ካብ ኩሉ ንሰናይ ጥራይ ከይትነግሮ። ክገርመካስ፣ ምስ ሰናይ ተራኺብና ነይርና ምሽ ኢለካ? ንያት ገለ ሓቢኣትለይ ገለ ኢሉ ይጥርጥር ኣሎ። ብኸመይ ደኣ ከምኡ ኢሉ ሰናይ? ጠባያ ተቐይሩ፣ ከም ቀደማ የላን። ስቕ ኢላ ዝን ትብል ኣላ ገለ ኢሉኒ። ክሳብ ሰናይ ዘስተውዕለላ ኢኻ ኮይና? እዛ ሃላይ ጓል እዚኣ እኮ ሽግር ኮይናትና፣ ባእ። ካብ ዝገርመካስ ናይ መርዓ መደባት እዮም ዝሰርዑ ነይሮም። ሕጂ ግን ኩሉ ነገሮም ፋሕፋሕ ኣቢሎም። ናይ ንያት ጸገም እዩ። ዳኒ ዓርከይ፣ ኣነ እንታይ ደኣ ገበርኩ? ኩሉ ነገር ባዕላ እያ። ኣሮን፣ እንታይ ኢኻ ንዓኣ ጥራይ ተልግበላ? እዚ ጉዳይ እኮ ናይ ክልቴኹም እዩ። በዚ ኸኣ ክልቴኹም ኢኹም ተሓተትቲ፣ ሕራይ? ኣነ እኮ ሰኺረ እየ ነይረ። ጠቕላላ እንታይ ይገብር ነይረ እውን ወላ ሓንቲ ይርዳእኒ ነይሩ። ኣነ ግን ካልእ ግምት እዩ ዘለኒ። እንተዘይተጋግየ ማለት እዩ። ምሳኻ ምስ ተሰዓዓመት፣ ድሕሪኡ እውን ክትራኸቡ ምስ ጀመርኩም፣ ልባ ዝመቓቐል ዘሎ ኮይኑ ይስምዓኒ ኣሎ። ከመይ ማለት እዩ ልባ ክመቓቐል? ኣነ ዝብልሲ፣ ዘይተጸበየቶ ፍቕሪ ኣብ ልዕሌኻ ጸኒሕዋ ከይኮን። ማለት፣ ምስ ተራኸብኩም ከኣ መሊሱ ደጊስዋ ከይኮን። ዳናይ፣ ተጋጊኻ፣ ከምኡ ኣይኮነን። ዋ፣ ከመይ ጌርካ ከምዚ ትግምት? ኣነ እኮ ዝተሰምዐኒ ግምት እየ ዝነግረካ ዘለኹ። ሃንደበት ምቅያር ጠባይ ደኣ እንታይ? ንሰናይ ስለ ዝገበረቶ እኮ እያ ሰሪቓቶ ኢላ ትሓስብ ዘላ። ገጹ ምርኣይ ማራ ሰክፍ ኣሎ። በጃኻ እባ ነታ ኣርሴማ ደዊልካ ኣዘራርባ። ደዊለላ ነይረ እኮ፣ ግን ስቕ ኢላ ካቢዳትለይ። ግዜ ርእየ ክድውለልኪ እያ ዶ ገለ ኢላትኒ። ክሳብ ሕጂ ግን ኣይደወለትለይን ዘላ። ኣታ ዳናይ ዓርከይ፣ እሳ ደኣ ከመይ ኢላ ክትድውለልካ? ከመይ ዓይነት ሰብ ድያ? በጃኻ ባዕልኻ ደጋጊምካ ደውለላ። ካባይ እኮ ንስኻ ከተረድኣኒ ዝሓይሽ፣ ባዕልኻ እስኪ ፈትነላ፣ እንታይ ከም ትብለካ ሽዑ ይሰምዕ። እስከ ደሓን ንፍትነላ፣ እምበር ክንደየናይ። ኢራ ተኾንካ? እዛ ግናይ ኣብ ብሎክ ሊስት እትያትኒ። እዋይ ኣሮን፣ እዋይ፣ እዋይ ኣሮን ተዋሪድካ። ደሓን ኣይትሕረቕ ንስኻ። ኣብ ብሎክ ምእታው ደኣ ኖርማል እዩ። ኣታ፣ እታ ብዓቢኡ እቲ ክብርና ኸ? ዋ። ኣታ ንዓይ እኮ ኣብ ዕምረይ ሙሉእ እኮ እያ ጓል ንዓይ ብሎክ እትያትኒ ዘይትፈልጥ። ደሓን፣ ደሓን፣ ሕጂ ብሎክ እትያትካ ኣላ፣ ንስኻ ስቕ በል። ደሓር ከኣ ዝኾነ ነገር ምስ ክብርኻ ኣይተተኣሳስሮ። ባዕለይ ክድውለላ እየ ደሓን። ኣይተቐበለትካን? ንዓይ እኮ ብሎክ የእተውትንን፣ ግን ኣይተቐበለትንን። ዳናይ ዓርከይ፣ በጃኻ፣ በጃኻ ሓግዘኒ። ክልተ ፍቑራት ብሰንከይ ክበኣሱ ኣነ ኣይደልን እየ። ኩሉ ነገር ንስኻ ተረዲእካ እዩ ዘሎ። ኣረ ዓርከይ፣ ኣነ እኮ ክሕግዘካን ከማኽረካን እየ ዝኽእል እምበር፣ መፍታሕ ተኾይኑ ክልቲኹም ኢኹም ክትፈትሕዎ ትኽእሉ። ኣታ ዳናይ ዓርከይ፣ እስኻ ተሓይሸ ኣተሓሳስባ ካባናስ ዝሓሽካ ኢኻ እስኻ። እስኻ ካባና ትልቢ። ንዓና ደኣ ትርእየና እንዲኻ ዘለኻ። ኩሉ ነገርና በቃ ካብ ጌጋ ናብ ጌጋ፣ ካብ ጌጋ ናብ ጌጋ። ዋ፣ ኣታ ግደፈና እንዳ ኣሮን ዓርከይ። ካባኹም ተዝልብም ደኣ ቀደም ጉዳይ ዘይፈትሕ። እስኻ ኸ እንታይ ጉዳይ ኣለካ? ዋ፣ እንታይ ጉዳይ ኣለካ ድዩ ትብል ኣለኻ? ጉዳይ ደኣ መሊኡ። ናትኩም ጸገም ክንፈትሕ እኳ ኢና ጉዳይና ረሲዕና። እሞ ንገረና እንዶ ክንፈትሖ። ዕርክነት እኮ ቀንዲ ትርጉሙ ምትሕግጋዝ እዩ። ኣታ ኣሮን ዓርከይ፣ ንስኻ ደኣ ጉዳይካ ዘይፈታሕካስ ጉዳየይ ክትፈትሓለይ? ደሓን፣ ደሓን፣ ደሓን ዝዓርከይ፣ ጉዳየይ ባዕለይ ይኽእሎ እየ። ንስኹም ሽግርኩም ተትፈትሑለይ ግን ጉዳየይ ምገበርኩ ኣነ። ዝኾነ ሰብ ኣብ ደይ ጉዳይ ለባም እዩ። ደይ ውሽጣዊ ጉዳይና እዩ ከቢድና ዘሎ እምበር ኣብ ደገ ደኣ ከመይ ኢልና? ኣይ፣ ኣይ፣ ኣይ። ዘረባ መቸም ገዛና ጥራይ ይስረና። ላሊ ላላ።